ስደተኛታት ኣብዚ ትጸልኣሉ ግዜ ሞት ስደተኛታት በብዝሕ የጋጥም። ፖለቲካዊ ዘይርጉእነት፣ ኩናት፣ ማሕበራዊ ማሕልቆታት፣ ደርቂ፣ ማሕበራዊ ተነጽሎ፣ ዓሌታውን ሃይማኖታውን ግጭታት፣ ቆጠባዊ ዘይርጉእነት፣ ዘይምዕሩይ ምሕደራን ካልእን ገሌ ካብቶም ሰባት ካብ ቤት ንብረቶም ተፈናቂሎም ኣብ ውሑስ ዝበልዎ ቦታ ክግዕዙን ክስደዱን ዘገድዱ ዘለዉ እዮም። ስደተኛታት መጀመርታ ናብቲ ውሑስ ዝበልዎ ቦታ ይኸዱ። ቀጺሎም ድማ ተረጋጊኦም ናብ ዝነብሩለንን መጻኢ ዕድላቶም ናብ ዘማዕብሉለንን ዝመሃሩለንን ክሰርሑለን ዝኽእሉን ሃገራትን ክሰግሩ ይፍትኑ። ስደተኛታት ካብ ሃገሮም ወፂኦም ኣብ ዝረግጽዋ ናይ መጀመርያ ካልእ ሃገር ኣብ ቤት ጽሕፈት ኢሚግሬሽን ላዕለዋይ ወኪል ስደተኛታት ሕቡራት ሃገራት ወይ UNHCR ክምዝገቡን ኣብ ማዓስከራት ክቕመጡን ሕጊ የገድዶም። ነዞም ስደተኛታት ተመርሚሮም እቶም ናይ ብሓቂ ጸገም ዘለዎም ዝተረጋገጸ ናብ ሃገሮም ክምለሱ ኣይክእሉን እዮም ምስ ዝተባህሉን ብመንገዲ UNHCR ናብ ሳልሰይቲ ሃገር ከም ዝጣየሱ ይግበር። ኣብዚ መስርሕ እዚ ግዜ ዝወስድ ብዙሕ ምትሕልላኻትን ብልሽውናን ዝረኣየሉ ኮይኑ ሓያሎ ስደተኛታት ብዘይ ውጽኢት ክተርፉን ከለዉ ብዙሓት ድማ ብዘይ ዝኾነ ምዝገባን ምጽባይን ተኺሎም ናብተን ይኹናናየን ዝበልዎን ሃገራት ብቐጥታ ብምድሪ ብባሕሪ ይኹን ብኣየር ክኸዱ ይፍትኑ። ብመሰረት ውዕል ስደተኛታት ጀኔቫ 1951 ሓንቲ ሃገር ስደተኛ ክትቅበልን መሰላቱ ክትሕልወልን ቀረብ ከተዳልወሉን ትግደድ እያ። እቲ ስደተኛ ዝበሃል ግን ተመርሚሩ ናይ ሓቂ ጸገም ከም ዘለዎ ምስ ዝረጋገጽ ጥራዩ። ዝበዝሓ ስደተኛታት ዝቕበላ እተን ብምዕራባውያን ሃገራት ዝፍለጣ ሃብታማት ዝበሃላ እየን። እዘን ሃገራት በቲ ሓደ ብሰብኣዊ ርህራሄ በቲ ካልእ ድማ ግዴታ ኸይንውን ስደተኛታት ክቕበላን ከለዋ ጠለብ ጉልበት ስራሕ ንምምላእን ቁጠበአን ንምድንፋዕን ስደተኛታት ዝቕበላውን ብዙሓት እየን። ብፍላይተን ትሑት ወሊድን ዝኣረገ ወለዶን ዘለወን ሃገራት ዝጐደለን ናይ ስራሕ ጉልበትን ፍልጠትን ካብ ስደተኛታትን ካብ ካልኦት ሃገራት ዝመጹ ሰራሕተኛታትን ክምልኦ እየን ዝረኣያ። ሓያሎ ሃገራት ዓቕሚ ወይ ትምህርቲ ዘለዎም ከፍርዩ ዝኽእሉ ሰባት ክቕበላ ጸገም የብለንን። ምኽንያቱ ኣምሳዩ ካብቲ ዝቕበልኦ ሰብ ናይ ስራሕ ኣገልግሎት ክረኽባ ስለ ዝኽእላ። እዚ ንሓያሎ ዓመታት ተሰሪሑሉ እዩ። ኣብዘን ዝሓለፋ ገለ ዓመታት ግን ኩሉ እናተቐያየረ እዩ ዝመጽእ ዘሎ። ኣብ ዝተፈላለየ ክፍላተ ዓለም ዘጋጥም ዘሎ ግጭታት ብብዝሒ ስደተኛታት ከፍርን ከሎ እተን ከም ልምዲ ስደተኛታት ዝቕበላ ሃገራት ድማ ስደተኛታት ከይመጽወን ዝእግድ ሕጋጋት የጽድቓ ኣለዋ። ምዕራባውያን ሃገራት ናይ ገዛእ ርእሰን ቁጠባዊ ጸገማት ክህልወን ከሎ ብብዝሒ ስደተኛታት ከይዕብልሉ ዝፈርሁ ምልዓዓል ዓቀባውያንን የማናውያንን ኣኽረርቲ ሰልፍታትን ናይ ፖለቲካ ስልጣን ይሕዙ ብምህላዎም ድማ ካልእ ዳርጋ ስደተኛ ክመጽወን ዘይደልያ ሃገራት ምዕራብ ካብ ግዜ ናብ ግዜ ይዛይዳ ኣለዋ። ናይ ስደተኛታት ጉዳይ ኣብ ኤውሮጳ፣ ሕቡራት መንግስታት ኣሜሪካ፣ ኣውስትራልያን ካልኦት ሃገራትን ኣዘራቢ ክኸውን ከሎ ኣብተን ድኻታት ዝበሃላ እሞ ሚልዮናት ስደተኛታት ዓቝበን ዘለዋ ኣህጉር ኣፍሪቃ፣ ኤስያን ደቡብ አሜሪካን እውን ካብ ዓቐን ንላዕሊ ይኸውን ኣሎ። ኣብዚ ሕጂ እዋን ሓያሎ ሃገራት ብግልጺ ዝብልኦ ዘለዋ ተሰዲዱ ይኹን ክሰርሕ ዝመጽእ ሰብ ናይ ሞያ ክእለት ዘለዎ ክኸውን ኣለዎ ብምባልየን መሪፀን ሰብ ከእትዋ ዝፍትና። በዚ ምኽንያት እቲ ካብ ዞባታት ዓውደ ኹናት ትሑት ቁጠባን ትምህርትን ዘለዎ ከባቢ ዝመጽእ እናተጸለ ይመጽእ ኣሎ። ኣብዚ ሕጂ እዋን ካብ ካልእ ግዜ ንላዕሊ ስደተኛታት ብብዝሒ ዝሞትሉን ዝጠፍኡሉን ምኽንያት ድማ ብቐጥታ ምዚ ስደተኛታት ዘይምድላይ ከም ዝተሓሓዝ ዓለም ለኻዊ ውድብ ኢሚግሬሽን ወይ IOM ይገልጽ። ብመሰረት ውድብ ኣብ 2023 ጥራይ ኣስታት 8600 ስደተኛታት ኣብ መንገዲ ከም ዝሞቱ፣ እዚ ድማ ዝሓለፈት ዓመት ሓንቲ ካብ ቀተልቲ ዓመታት ምንባራ ከም ዘርኢ፣ ካብ ዝሓለፈ ዓመት ድማ ብ20 ሚእታዊት ከም ዝዛይድዩ ሓቢሩ። ካብዚኦም ልዕሊ ፍርቂ ኣብ ባሕሪ ጥሒሎም 9 ሚእታዊት ብሓደጋ መኪና፣ 7 ሚእታዊት ብዓመፅ ዝተረፉ ድማ ኣብ ምድረ በዳ ሰሃራ ከም ዝሞቱ ክፍለጥ ተኻኢሉ። ካብ 2014 ንድሓር ዓለም ለኻዊ ውድብ ኢሚግሬሽን ዝመዝገቦ ጥራይ ልዕሊ 30,000 ስደተኛታት ናብ ኤውሮጳ ክበጽሑ ኣብ መንገዲ ክሞቱን ከለዉ 10,000 ድማ ዳሃዮም ጠፊዩ። እዚኦም መብዛሕቶም ካብ ኣፍሪቃ ከምኡውን ካብ ኤስያ፣ ዒራቅ፣ ሶርያን ኣፍጋኒስታንን ከም ዝኾኑ እዩ ዝሕበር። ገለ ማዕከናት ዜና ዓለም ትንክፍ ኣቢለን ዝሓልፎ ግን ከኣ ሰፊሕ ሸፈነ ክረክብ ዝግብኦ መጥሓል ስደተኛታት ኣብ ባሕሪ በተኸታታሊ ከጋጥም ጸኒሑ እዩ። ኣብዚ ዓመት እዚ መጥሓል ስደተኛታት ኣብ ባሕሪ ብናህሪ እናዓበየ ይመጽእ እኳ እንተሎ ማዕከናት ዜና ግን ንዕኡ ዘይኮነ ነቲ ኣብ ዝተፈላለየ ሃገራት ዘሎ ፖሊሲታት ኣብያት ስደተኛታት እየን ኣድሂበን ዝዛረባሉ። ኣብ ዝሓለፈ ዓመት ንኣብነት ኣስታት 700 ስደተኛታት ጽዒና ካብ ግሪኽ ናብ ማእከላይ ኤውሮጳ ክትኣቱ ዝፈተነት ጃልባ ጥሒላ ልዕሊ 500 ሞይቶም ከለዉ ካብ ቀርኒ ኣፍሪቃ ናብ የመን እትጓዓዝ ዝነበረት ጃልባ ብምጥሓላ
ኣስታት 300 ስደተኛታት ሞይቶም ማዕከናት ዜና ዓለም ግን ነዚ ዘይኮነ ሓንቲ 5 ሰብ ሃብቲ ሒዛ ኣብ ኣትላንቲክ ውቅያኖስ ጠፈት ንእሽቶ ሳብማሪን ወይ ናይ ትሕቲ ባሕሪ መርከብ ኣብ ምዝራብን ሙሉእ ሸፈነ ኣብ መሃብንየን ኣሕሊፈኖ ካብ ቱኒዝያ ናብ ሊብያ ትጓዓዝ ዝነበረ ጃልባ ጥሒላ 57 ሰባት ሞይቶም ክኾኑ ከም ዝኽእሉ ተፈርዩ ካብ ሊብያ ናብ ኤውሮጳ ትጓዓዝ ዝነበረ ጃልባ ጥሒላ ናይ 46 ሰባት ሬሳ ተረኺቡ ኣስታት 300 ሰባት ጽዒነን ካብ ሰኔጋል ናብ ደሴታት ካናሪ ዝጓዓዛ ዝነበራ ጀላቡ ጠፍየን ዝብልን ካልእን ዜናታት ዳርጋ ሰሙናውሎ ዕላማ ዞም ስደተኛታት ብሓፈሹ ዝተመሓየሸ ህይወት ንምንባር ፖለቲካዊ ዕቁባ ንምርካብን ዝብል ኮይኑ ኣብ መንጎኦም ብዓብዩ ኣሰጋገርቲ ደቂ ሰባት ብዝገብርዎ ምውዕዋዕ ተደፋፊኦም ካብ ዓድታቶም ዝብገሱ ብዙሓት ከም ዘለዉ ይዝንገር ከምቲ ዝተገልጸ ብኣማይት ዝቝጸሩ ስደተኛታት ጥሒሎም ህይወቶም ክስእኑን ከለው ከምቲ ዝድለ ሸፈነ ማዕከናት ዜና ኣይዋሃቦን እዩ ሃገራት እውን ኣብ ሓደጋ ንዝኣትዉ ስደተኛታት ንምድሓን ኣይጓያንን ኣብ ሃገራት እውን ግሪኽ ስደተኛታት ክኹድላ ክደልን ከላ ኢጣልያን ስጳኛን ድማ ስደተኛታት ከይመጽወን ኣብ ልዕሊ ምኽልካለን ኣብ ባሕሪ ኣብ ሓደጋ እትዮም ንዝበሃሉ እውን ኣብ ምድሓኖም ትጉህነት ኣብ ምርኣይ ብተደጋጋሚ ይንቀፋየን ኩናት ግጭት ፖለቲካዊ ዘይምርግጋእ ውልቀ መልእኽቲ ዝኽተልዎ ዘይብቑዕ ምሕደራ ዝተናውሐ ውትድርና ሽቕለት ኣልቦነት ቆጠባዊ ቅልውላው ጥሜትን ሓያሎ ካልኦት ምኽንያታትን ብሰንኪ ዘስዓብዎ ምምዝባላት ሓያሎ ቆልዓ ሰበይቲ ዝርከብዎም ዝበዝሑ መንእስያት ኣፍሪቃ ውሕስ ቦታ ንምንዳይን መነባብሮም ንምጥጣሕን ዓመታዊ ናብ ኤውሮጳ ክሰግሩ ይፍትኑ ኣብ ዝሓለፈ 20 ዓመታት ብመንገዲ ሊብያ ብጀላቡ ማእከላይ ባሕሪ ሰጊሮም ናብ ሃገራት ኤውሮጳ ናይ ዝኣትዉ ኣፍሪቃውያን ስደተኛታት ቁጽሪ ውሕድ ኣይኮነን ብዙሓት ካብዞም ስደተኛታት ዕቑባ ክወሃቡ መሰረታዊ ሰብኣዊ መሰሎም እኳ እንተኾነ ብሕብረት ኤውሮጳ ዝምእከላ ሓያሎ ሃገራት ኤውሮጳ ግን ዋሕዚ ስደተኛታት ንምግታእ መደብ ኣውፅአን ክሰርሓ ጸኒሐን እየን ኣብዚ ሕጂ እዋን ስደተኛታት ዘይደልያ ሃገራት ስደተኛታት ካብ ምኽልካል ሓሊፈን ናብ ንዕኦም ዘስግሩ ኣሰጋገርቲ ብምትኳር ክሃድንኦምን ክዓግቶምን ኣብ ምስራሕ ይርከባ እዚ ድማ ብፍላይ ምስ ሊብያ ብምትሕባርየን ዘተግብሮ ላዕለዋይ ቤት ፍርዲ ሊብያ ንኣብነት ዝሓለፈ ግዜ ኣብ ዘካየዶ ፍርዳዊ መስርሕ 37 ኣሰጋገርቲ ስደተኛታት ንማእሰርቲ 5 ካብኦም ንሕልፈት ተፈሪዶም ኣሎ እዞም ኣሰጋገርቲ ስደተኛታት ብጀላቡ ናብ ባሕሪ ክኣትዉ ዝገብሩ ዝነበሩ እዮም ካብ ምዕራብ ኣፍሪቃ ብፍላይ ካብ ናይጀርያ ሴኔጋል ጋምቢያን ካልኦትን ብመንገዲ ማውሪታንያ ኒጀር ናብ ሞሮኮ ቱኒዝያን ሊብያን ካብ ሶማልያ ኤርትራን ሱዳንን ናብ ሊብያን ካልኦትን ኣብ ምዕጋት ጽቡቕ ስራሕ ኣብ ምስራሕ ይርከብ ሊብያ ፖለቲካዊ ዘይምርግጋእ ዘለዋ ቅንሳ ሕብረት ኤውሮጳ ዝገብረላ ናይ ሚልዮናት ዶላራት ሓገዝ ስደተኛታት ባሕሪ ከይሰግሩ ኣብ ምግታእ ዓብ እጃም ኣብ ምጽዋት ትርከብ ስደተኛታት ካብ ባሕሪ ትመልስ ገፊፋ ኣብ መዳጎኒ ማዓስከራት ድማ ተእቱ ኣብዚ መዳጎኒ ማዓስከራት ዝርከቡ ስደተኛታት ብኢሰብኣዊ ኣገባብዮም ዝተሓዙ ምግታእ ስደተኛታት ዝምውል ሕብረት ኤውሮጳ ነዚ ኢሰብኣዊ ኣተሓዛ ስደተኛታት ከም ዘይረኣየን ከም ዘይሰምዐን ኣጽቂጡ እዩ ዝሓልፎ ስደተኛታት ራሕሪሖመን ዝመጹ ሃገራቶም ሃገራት ኣፍሪቃ ዳግማይ ክምለስወን ኣይደልዩን እዮም እተን ሃገራት ኣፍሪቃ እውን ዜጋታተን ኣብ ምድሓን ዝወስዶ ስጉምቲ የለን በዚ ምኽንያት ሊብያ ኩሉ ዝርእያን ዝሰምዓን ግን ፍታሕ ዘይናድየላ ማእከል ሕፍረት ኣፍሪቃ ኤውሮጳን ከምኡን ሰብኣውነትን ክትከውን ኪኢለያ እዚ ኩነታት ስደተኛታት ምንጪ ኣታዊ ገለ ዕጡቓት ጉጅለታትን ኣሰጋገርቲ ደቂ ሰብን ንክኸውን ኣብ ልዕሊ ምሕጋዙ ክጨዊዎም ክኣስርዎም ከሳቒዎምን ክቐትልዎምን እውን ኣኺልዎም እዩ ሃገራት ኤውሮጳ ብግልፂ ስደተኛታት ክመጽዎን ከም ዘየተባብዓ እንተመጽኦምን እውን እንቋዕ ብድሓን መጻኹም ከም ዘይብሎም ዝገልጻሉን ዝመጽዎን ድማ ዝነጽጋሉን እዋን እዩ ዘሎ ዋሕዚ ስደተኛታት ንምግታእ ድማ ሕብረት ኤውሮጳ ምስ ሊብያ ብምትሕባር ምስራሕ ክቕጽሎ እዩ ሕብረት ኤውሮጳ ዋሕዚ ስደተኛታት ካብ ኣፍሪቃ ንምግታእ ኣቐዲሙ ኣስታት 4.5 ቢልዮን ዩሮ ወይ 5 ሚልዮን ዶላር ብምስላዕ ዝተፈላለዩ ሜላታት እዩ ተጠቒሙን ዝጥቀም ዘሎን ኣብ ዝሓለፈ ሰሙን ንኣብነት ሕብረት ኤውሮጳ ስደተኛታት ከዓግታ ዝኽእላ ዝተባህላ 2 ፈጣናት ጀላቡ ንሊብያ ብሓገዝ ከም ዝሃበ ሓቢሩሎ ገለ ካብኡ ኣብ ሊብያ ስደተኛታት ብጀላቡ ናብ ባሕሪ ከይኣትዉ ምኽልካል ናብ ባሕሪ ዝኣትዋ ጀላቡ ምስ ሓይሊ ባሕሪ ሊብያ ብምርዳእ ተኾሊፈን ንድሕሪት ከም ዝምለሳ ምግባር ናብ ሊብያ ቀድሚ ምብጽሖም ኣብ ዘለዋ ቀንዲ መራኸቢ ሃገራት ማዓስከራት ብምስራት ዋሕዚ ምዕጋት ስደተኛታት ካብ ሃገራቶም ከይወፁ ንሃገራቶም ሓገዝ ምብርካት ናብ ኤውሮጳ ንዝኣትዉ መስርሕ ምሕታት ዕቑባ ከም ዝኽብድ ጌርካ መንበሪ ወረቐት ምኽላእ መንበሪ ወረቐት ዘይረኸቡ ናብ ዓዶም ክባረሩ ምግዳድ ሕራይ ንዝበሉ ድማ ኣሚንካ ገንዘባዊ ሓገዝ ጌርካ ናብ ሃገሮም ከም ዝምለሱ ምግባሮም ይርከቦ
ሕብረት ኤውሮጳ ካብ 2017 ንድሕር ጥራይ ኣብ ሊብያ ዝርከቡ ስደተኛታት ብጀላቡ ናብ ባሕሪ ከይኣትዉ እንተኣትዮም ድማ ካብ መንጎ ንምኽላፍ ኣስታት ፍርቂ ቢልዮን ዩሮ ሰሊዑን ንሓይሊ ባሕሪ ሊብያ ኣሰልጢኑን ጀላቡ ሂቡን እዩ። ዓቕሙ ድሩዝ ዝኾነ መንግስቲ ሊብያ ዋሕድ ስደተኛታትን ሰምሰርትን ኣሰጋገርትን ክቆጻጸር ስለ ዘይክእል እቲ ስራሕ ብተፈላለዩ ዕጡቓት ሚሊሻ ከም ዝካየድ ተገይሩ። ከም ውጽኢቱ ሓገዝ ተገብረሎም ዝተፈላለዩ ዕጡቓት ሚሊሻ ሊብያ ዝረኸብዎም ስደተኛታት ከኣስሩን ናብ መዕቆቢ ማእከላት ክእክብዎምን እንከለው ሓይሊ ባሕሪ ሃገር ድማ ስደተኛታት ሒዘን ናብ ባሕሪ ክሰግራ ዝፍትና ጀላቡ ኣብ መንገዲ ብምሕጋት ንድሕሪት ናብ ሊብያ ከም ዝምለሳ ይገብርን ጀላቡ ይህግርን ኣሰጋገርቲ ድማ ይኣስርና ኣሎ። መንግስቲ ኢጣልያ ወገኑ ብውልቁ ምስ መንግስቲ ሊብያን ዝተፈላለዩ ዕጡቓትን ስምምዕ ብምግባር ስደተኛታት ክዓገት ይፍትን ኣሎ። መንግስቲ ኢጣልያ ንመንግስቲ ሊብያ ጥራይ ናይ ኣስታት 236 ሚልዮን ዶላር ሓገዝ ክህብ እንከሎ ንሓለዋ ባሕሪ ማሪታይም እታ ሃገር ድማ ስልጠና ሂቡ። ምስ ዝተፈላለዩ ዕጡቓት ሚሊሻውን ምስጢራዊ ስምዓት ኣለዎ። በዚ መሰረት መራኽብ ሓለዋ ባሕሪ ሊብያ ኣብ ዝሓለፈ ዓመታት ጥራይ ልዕሊ 60,000 ስደተኛታት ጻዕና ጀላቡ ካብ ማእከል ባሕሪ ብምኽላፍ ናብ ሊብያ ክመልሳ እንከለዋ ዝተፈላለዩ ዕጡቓትን ሓይልታት ሚሊሻን ድማ 10,000 ኣብ ኣብያተ ማእሰርቲ ዳውጊኖም ኣለዉ። ኣቐዲሙ ሓይሊ ባሕሪ ጣልያን ካብ ስደተኛታት ጻዕና ጀላቡ ርዱእና ኣብዚ ኣንፈት ኣለና ኢሉ ንዝመጾ ናይ ህይወት ኣድሕን መልእኽቲ ተቐቢሉ ክሳብ ፍርቂ ባሕሪ ብምኻድ ህይወት ስደተኛታት ከድሕን ይግደድ ነይሩ እዩ። እንተኾነ ኣብዚ ሕጂ እዋን ዝኾነ ዓይነት ናይ ኣድሕኑና መልእኽቲ እንተተቐቢሉ እቲ መልእኽቲ ናብ ሓለዋ ባሕሪ ሊብያ እዩ ብቐጥታ ዘመሓላልፎ። ሓለዋ ባሕሪ ሊብያ ድማ ማእዝን ተንጀላቡ ካብ ሓይሊ ባሕሪ ጣልያ ብምቕባል ነተንጀላቡ ናብ ሊብያ ከም ዝምለሳ ይገብር። ፍልሰት ደቂ ሰባት ካብ ኣፍሪቃ ናብ ኤውሮጳ ከምኡውን በንጻሩ ካብ ኤውሮጳ ናብ ኣፍሪቃ ዘመናት ዘቑፀረ እኳ እንተኾነ ካብ 1970ታት ኣትሒዙ ግን ካብ ኣፍሪቃ ናብ ኤውሮጳ ናይ ዝሰግሩ ሰባት ቁፅሪ እናዛየደ እዩ ዝመጽእ ዘሎ። ካብ 1970ታት ክሳብ ዝእዋን እዚ ካብ ኣፍሪቃን ኤስያን ማለት ካብ ኣፍሪቃ ብመንገዲ ሞሮኮ፣ ጀብራልጣር፣ ደሴታት ካናሪ፣ ኣልጀርያ፣ ቱኒዝያ፣ ሊብያ፣ ግብፅን ቱርክን ልዕሊ 2.5 ሚልዮን ሰባት ብዘይ ቪዛ ናብ ኤውሮጳ ኣትዮም። ሓደ ካብ 6 ባሕሪ ክሰግሩ ካብ ዝፍትኑ ስደተኛታት ከም ዝመውት ጸብጻብ ሕቡራት ሃገራት ይገልጽ። ገለ መጽናዕታት ሕቡራት ሃገራት ከም ዝሕብርዎ ኣብዚ ሕጂ እዋን ኣብ ዝተፈላለየ ክፋላት ዓለም ብብዝሒ ሽግራት ይርአ ብምህላው ሓገዝቲ ሃገራት ናይ ርህራሄ ድኻም ወይ ካምፓሽን ፋቲግ ከርእያ ጀሚረን ኣለዋ። እዚ ድኻም እዚ ኣብ ሃገራት ዘይኮነ ኣብ ናይ ተራድኦ ማሕበራትን ንዕአን ዝምውሉ ለገስቲ ሰባት እውን ይንጸባረቕ ከም ዘሎ ይግለጽ። ናይ ንኣብነት ካብዚ ምስረት 160 ዓመት ገይሩ ዘሎ ቀይሕ መስቀል ኣብ ታሪኹ ንመጀመርያ ግዜ ናይ ገንዘብ ሕፅረት ኣጋጢምዎ ኣሎ። ክቡራት ሰማዕቲ እዚ ክትከታተልዎ ዝጸናሕኩም ብዓወት ኣረጋይ ዝተዳለወ ኣፍሪቃ ኣብዚ ሰሙን እዚ ነይሩ። ምስ ተረፈ ትሕዝቶታትና ምክታልኩም ክትቀጽሉ ደጊምና ንዕድመኩም።